راديو إرنا راديو إرنا كاب كتما باريس محلالة في إرتوران غازت إنياتا زدالو نتا راديو سلام كبرات سمعتي لومي ربع شمون تمسكرميو ناي ساعت زي فنونا انه يفلم له تحسنا كمترو بعلتاو زينا كجمريو ارساتو كقدم لكم السودان امباسي ارترا كتعصو كمتخلات انقغا اب الصومال قداماي مينسترن بريزيدنتن بغداي قتلت نايتا ناب ارترا استلاك وتهدرات افلطوني رواس تبالت ابال سليا تسحيبهم حزبي بحيدت سلطان زبحاتو لهيكان تترغيصو سراويت كناغفو حلافنت الله قبل مرحي وتهدراو علواغيني قليسو هذه إذاعة إرنا ناب زرزراتو مسن نسجر دما منجز السودان أب كارتوم زركب إمباسي إرترا كعصو كم زخل زي حلف سمون ناب تبيت صحفت هابزل أخو دبداب بمجلاتو دبلوماسيان منشطات نرادي إرنا حبيروم اتمنغستي نزمت انققتا زغربه اب السودان زركب امباسي ارترا مس امباسي اثيوبيا بمخان اب سليان كالت منغستي زي حقاوي زبلو تግባራትን ስለስተዋፈረ مخانو تمنጭ ጠቂሱ اب كارتوم ناب زركب امباسي اثيوبياون تمساسالي ናይ መጠንቀቅታ ደብዳቤ ተላኢኹ ክኸውን ከም ዝኽእል ትምንጭ አሚቱ መንግስቲ ኤርትራ ብዛዕባ ዚ በወገን ሱዳን ዝቀረበ መጠንቀቅታ ንመንግስቲ ሱዳን ዝሃቦ መልሲ ዛጊት ኣይተፈልጠን ኣብ መንጎ ሱዳን ኢትዮጵያን ድሕሪ ዝተወልዐ ዶባዊ ግጭት ኤርትራ ኣብ ጎኒ ኢትዮጵያ ብምስላፍ አንጻር ረብሓታ ሱዳን ደው ኢላ ዝብል ክስታት ክውሕዝ ጸኒዑ ቀዳማይ ሚኒስተር ሶማል ሑሰን ሮብለን ፕሬዝዳንት ሶማል መሐመድ ፋርማጆን በጉዳይታ ብዛሕለፈ ሰሙን ተቐቲላ ዝተረኽበት ኢክራን ተሕሊል ፈራሕ ዝተባለት ኣባል ስልያት ሃገር ኣብ ምስሓብ ከም ዘለው ተፈሊጡ እቲ ቀዳማይ ሚኒስተር ንሓላፍ ስልያት ሃገር ፋሃድ ያሲን ብዛዕባ ተቐትለት ሙሉ ጸብጻብ ከቕርብ ንዝሃቦ ትእዛዝ ስለዘይተግበረ ካብ መዝነቱ ድሕሪ ምስጓግዩ ምስ ፕሬዝዳንት ፋርማጆ ኣብ ተወሳኺ ምስሓብ ኣትዩ كسابتي أبز متصور حتى كمتي بكال بريزيدنت زتكا كابزح نطفتات منغستي زحتيلو زركب بريزيدنت فارماجو نسقوم تتقدماي مينستر قواماوي ايكونن كبل تقايمو حلافي هاجراو دحنتن ጸጥታን ሶማል ፋሃድ ያሲን ኣብ ስልጣኑ ክጸንሕ ኣለው ወይሉ ዝመጎተ ፕሬዝዳንት ፋርማጆ በዛዕባቶም በብእዋኑ ናብ ኤርትራ ተላኢኹም ዝተባሉ ወተሃደራት ሶማል ብዝምልከት ብምስጢር ተታሒዙ ከተርፍ ይዝደሊ በዛዕባ እዚ ጉዳይ ኣፍልጦ ነይሩ ዝተባሃለት ክኢላ መርበብ ቴክኖሎጂ ዝኾነት ጓል 24 ዓመት ኣባል ስልያ ሶማል ካብ 26 ሰነ ተጨውያ ድሕሪ ምጽናሕ ድሕሪ ኣስታት 3 ወርሒ ኣብ ዝሓለፈ ሳልስቲ ተቐቲላ ተረኺባ ሃገራው ድሕነትን ጸጥታን ሃገር ድማ ምጭዋይን ቅትለትን ተኣባል ስልያ ንአልሸባቢው አሰኪሞ አልሸባብ ግና ነታ መንእሰይ ከም ዘይ ጨውያን ከም ዘይ ቀተላን አረጋጊጹ አቀዲሙን ኣብ ኤርትራ ካብ ዝነበሩ ወተሃደራት ሶማል ሃዲሙ ናብ ሃገሩ ዝተመልሰ መንእሰይ ንማዕከናት ዜና ሓበሬታ ክህብ ድሕሪ ምጅማሩ መስዓርኩ ተባኢሱ ተባሂሉ ተቐቲሉ ተረኺቡ ካብ 2019 ናትሒዞም ናብ ኤርትራ ዝተላእኩ ወተሃደራት ሶማል ኣብ ኩናት ትግራይ ድሕሪ ምስታፎም ኣማይት ሃልዋቶም ከም ዝጠፍአ ጸብጻብ መርበብ ሓበሬታ ጋረወ የመልከት አዴታት ሶማል ሃልዋት ደቅና አፍልጡና በመባል ድሕሪ ዘካየደኦ ኣድማን ተቃውሞን መንግስቲ ሶማል ቆጽሮም ዘይገለጾ መንእስያት ነታዕሊም ናብ ኤርትራ ከም ዝለኣኸ ክእመን እኳ እንተተገደደ ናብ ኩናት ትግራይ ምእታዎም ግና ክሳብ ዝእዋን እዚ ይኽሕደሎ ኣባላት ፓርላማን ህዝብን ተደጋጋሚ ሕቶታት ድሕሪ ምልዓሎም ቀዳማይ ሚኒስተር ሑሰን ሮብሌ በሚኒስተራት ውሽጣዊ ጉዳያት ምክልኻል ጠቕላሊ ሓለቓ ስታፍ ሰራዊትን ኣምባሳደር ሶማል ኣብ ኢትዮጵያን ዝቆመት ነቲ ኩነታት እተጻሪ ኮሚቴ መስሪቱ ይርከብ እታ ኮሚቴ ነቲ ኩነታት ይፈልጥዮም ንዝበለቶም ኣካላት ብምዝራብ ጸብጻብ ኣብ እተዳልወሉ ዘላ እዋን ድማ ብዛዕባ እቲ ጉዳይ ኣፍልጦ ነይርዋ ዝተባሃለት ክኢላ ሳይበር ቴክኖሎጂ ዝኾነት ኣባል ስልያ ሶማል ተጨውያ ድሒራ ተቐቲላ ተረኺባ ዝበዝሑ ሰበስልጣን መንግስቲ ሶማል ብዛዕባ መልኣኽ ሰራዊት ሶማል ናብ ኤርትራ ኣፍልጦ ከም ዘይብሎም ተኣሚኖም እዮም ፕሬዝዳንት ፋርማጆን ፕሬዝዳንት ኢሳያስን ኣብ 2018 ድሕሪ ዝበጽሕዎ ምስጢራዊ ስምምዕ ካብ 2019 ናትሒዙ በብእዋኑ ብነፈርትን መራኸብን ዝተላእኩ ኣስታት 7,000 ወተሃደራት ሶማል ናብ ኤርትራ ምእታዎም እዩ ዝንገር ወገን ሶማል ንምልኣኽ ዞም ወተሃደራት ዝምልከት ብሓላፊ ስልያ ፋሃድ ያሲንን ንሱ ዝመረጾም ኣካላትን ጥራይ ከም ዝተኻየደ ተሓቢሩ እቶም ወተሃደራት ናብ ቀጠር ንስራሕ ክትለኣኹ ኢኹም ብዝብል ጉልባብ ካብ ሶማል ናብ ኤርትራ ከም ዝኣተውን ጸብጻባት ሶማል ይገልጹ ኣብ ጊኒ ንፕሬዝዳንት ኣልፋ ኮንዴ ካብ ስልጣን ድሕሪ ዝኣለየ ወተሃደራዊ ዕልዋ ነቲ ዕልዋ ዝመርሐ ኮሎኔል ማማዲ ዱምቢያ መን እዩ ዝብል ሕቶ ኣላዒሉ ይርከብ ወዲ 41 ዓመት ኮሎኔል ማማዲ ዱምቢያ ኣባልቲ ብፍሉይ ሓይልታት ዝፍለጥ ኣብ ሓልዋ ፕሬዝዳንት ዝተዋፈረ ሰራዊት እዩ ንሱ ኣቀዲሙ ዜጋታት ወፃኢ ሃገራትን ከጽምበርዎ ኣብ ዝፍቀደሉ ለጀኔ ተባሂሉ ናይ ዝፍለጥ ኣሃዱ ሰራዊት ፈረንሳዊ ነይሩ
بጻوعيت بريزيدنت كوندي أب 2018 ናብ ጊኒ ዝተመልሰ ኮሎኔል ማማዲ ዱምቢያ ኣብ መቋም ፍሉይ ሓይልታት ሃገር ዓብ እጃም ኣበርኪቱ እቲ ኮሎኔል ኣብዚ 10 ዓመታት ዘመነ ስልጣን ኣልፋ ኮንዴ ምስቶም ገበናት ምግሃዝ ሰብኣዊ መሰላት ፈጺሞም ዝተባህሉ ኣስታት 20 ዝኾኑ ወተሃደራውያን ኣዘዝትን ሓለፍቲ ጸጥታን ጊኒ ምዃኑ ሰነዳት ሕብረት ኤውሮጳ የቃልዕ ንሱ ዕልዋ ድሕሪ መምርሑ ምስ ማዕከና ዜና ፈረንሳብ ዘካየዶ ቃለ መጠይቕ ካብ ጌጋና ተማሂርና ኢና ንህዝብና ክንክሕስ ኢና ክብል እዩ ተሰሚዑ ነዚ ዕልዋ ከካይዱ ካብ ዘረኹም ምኽንያታት ከብርህን ከሎ ድማ ህዝቢ ጊኒ ግዳይ ብልሽውና ምግሃዝ ሰብኣዊ መሰላትን ዘይበቑዕ ምሕደራ ቁጠባን ኮይኑ እናሃለወ ብስቕታ ክንነብር ኣይመረፅናን ኢሉ ፕረዚደንት ነበር ኣልፋ ኮንዴ ኣብ ትሕቲኦም ተታሒዙ ከም ዘሎ ዘረጋገፀ ኮሎኔል ዱምቢያ ምስ ሚኒስተራት ፕረዚደንት ነበር ኣኼባ ብምክያድ ሕነ ምፍዳይ ዘይኮነ ብሓድነት ሃገርናን ህዝብናን ነድሕነሉ ባይታዩ ክፍጠር ዘለዎ ክብል ከም ዝገለጸሎም ማዕከና ዜና ፈረንሳ ጠቒሰን ሰራዊት ብዕልዋ መንግስቲ ናብ ስልጣን ክመጽእ የብሉን እናበሉ ንዝቃወምዎ ዘለዉ ኣካላት ድማ ህዝቢ ብውሕዳት ስልጣን ዝባሓቱ ልሂቃን ክርገጽ እንከሎ ሰራዊት ካብቲ ምርጋጸቲ ከናግፎ ዕዳ ኣለዎ ክብል ደምዲሙ ኮሎኔል ማማዲ ዱምቢያ ኣብ ናይ 15 ዓመታት ናይ ውትድርና ዘመኑ ኣብ አይቮሪ ኮስት፣ ኣፍጋኒስታን፣ ጅቡቲ፣ ማእከላይ ሪፐብሊክ ኣፍሪቃ፣ ቆጵሮስን ካልኦት ሃገራትን ብተልእኾ ተዋፊሩ ንፈረንሳን ሃገሩ ጊንን ኣገልጊሉ እዩ كبرا سمعتنا مس راديو إيرنا يخم زلخم تحسطاتنا جنا كتساليو سعيبو زغرب دما بتسفيت يوانس ناتدالو زغرب مدب تطعميو حجون كتكتاتلو بخبري نعدمكم تطعمو مس راديو إيرنا عبز مدبزي لمحبراوي هيوت زنصبارغو صحفات قطمتات درساتاتن وازاتاتن زغرب خوينم عب هيوت نزقاتمو صقماتنا فتاتحومن عملقاختانا معلتاوي هيوتنا تذكروتات مقسنتن كالب نعطمامتانا بولقاوي هيوتنا نانصبارغه ززناقعن مخلطات زلقسن مدبيو تطعمو مس راديو إيرنا سلام كمي تغنيو فتوح تغاتل تمدب تطعم سريديرنا زيتو الربع صغربلكم مدبكم مدب تطعميو نلمون كم تلمود نعخم يخوبني زبن لا تحس تدالينا اب مدب ساعتنا ترغبنا لنا كساف تصامي مدبنا مسانا حبيركم بخبر خصن حزو دماكم ادالاونا اقرب المدب تسفيت يوهانسي سناي مكتتال راديو إيرنا دقيمة سلام بالفتوحة تغاتلتي نلومي بممهر أبي الأبرها خبز تدالوت قلبي زر استعمس حفظتوس ده معرفت شعاته أبهي وطنان زقات مناس أقامات بخمين فتحهم مسرح مفتح أقاماتن وسان موسادن زر استصحف حزالكم قريبا لغو ኣብ ህይወትና ብዙሕ ግዜ ንወስዶ ውሳነ ምስ ዘጋጥሙና ፀገማት ኣተኣሳሲርና ኣይንርእን ንኸውን ማለት ዘጋጥሙና ፀገማት ንዖም ንምፍታሕ ምስ እንወስዶም ውሳነታት ኣተኣሳሲርና ኣይንርእዮም ንኸውን እንተኾነ ኣብ ንሓድሕዶም ምትእስሳርን ምውሳብን ከም ዘሎ ምግንዛብ ይግባእ ንሓደ ክንበፅሖ ንደሊ ግን ዘይበፃሕናዮ ዕላማ ክሳብ ንበፅሖ ኣብ ቅድሜና ዘሎ ፀገም ወይ ሽግር እዩ ናብ ዕላማና ንምብፃሕ ሓሳባት ነውፅን ነውርድን ኣሉታውን ኣዎንታውን መዳያት ንግምግም ኣመራፂታት ንደሊ እዚ ንባዕሉ እናቱ ዝኾነ ሽግራትን ሕፅረታትን ኣለዎ እቲ የወፃፃናዩ ኢልና ዝወሰድናዮ ውሳነ ነቲ ዘለና ፀገም ዝምልሽ ምስ ዝኸውን ናብ ዕላማ ንበፅሕ ሽግርና ኸ ይፍታሕ ስለዚ እታ መንጎ ፀገምን ውሳነን ዘሎ ምትእሳር በዚ መንገዲ እዚ ክበርሃልና ይኽእል ህይወት ብዘይ ፀገም ትርጉም ኣልቦያ ጉዕዞ ህይወትና ኣብ ልሙፅ ሓዲድ ዝንሸራተት ዘይኮነ ሓባጥን ጎባጥን መንደል ህፆ ዝበዝሖ ናይ ሃለኽለኽ ጉዕዞ እዩ ፀገም እንተሎ ንሓስብ መፍትሕና ናዲ ንበላሓት ሓንጎልና ነፅንፍሕ ንወስዶ ውሳነ ኸዓ ብስለት ዝተሓወሶ ካልኣይ ዘየዛርብ ውሳነ ከም ዝኸውን ጌርና ንሰርዖ ስለዚ ፀገም ንእዋኑ ዝፈጥረልና ዘይምችእነት ንጎድኒ ገዲፍና
ንሓዋሩ ጉዕዞ ህይወትና ተቋፂርና ክንከይድን ጣዕሚ ህይወት ከነስተማቐር ዝሕግዘና ዓብ መምህር እዩ እቲ ዝመጽእ ሕቶ ንዘጋጥሙና ጸገማት ብኸመይ ንሕዞም መፍትሒ ንምርካብ እንታይ ብልሓት ንጥቀም ጸገማትና ብኣጋለሊና ብኸመይ ምስኦም ምሳነ መፍትሒ ንወስድ ዝብሉን ካልኦትን ሕቶታት ኣብ ቅድሚት ኣቐሚጥና ናብ ረብሓና ንልውጦም ዶ ወይስ ግዳይ ናይ ጸገማትና ዝገብሩና መንገድታት ኢና ንኽተል ስለዚ ኣብዚ ጉዳይ ጸገማትና ብኸመይ ነለልዮም ናይ ጸገመ ብኸመይ ኣገባብ ንፈትሖ ጸገማትና ንምፍታሕ እንታይ ውሳነ ንውሰድ እንታይ ምስ እንገብር ጸገማትና ኣብ ረብሓና እቲና ናብ ዕላማና ንበጽሕ ዝብሉ ጉዳያት ጠመተ ጌርና ገላ ሓቅታት ከነብርህ ክንፍትን ኢና ቀድሚ ጸገማትና ንምፍታሕ እንወስዶም ጽጉምታት መእታውና ኣመለኻኽታና ኣብ ጸገማት ከመይ ምዃኑ ምፍላጥ ከድልየና እዩ ምኽንያቱ ጸገማትና ዕሽሽ ንብሎም ኣቃሊልና ንሪኦም ወይ እውን ኣጋኒና ንሪኦም እንተኾይና ኣብ ጸገማትና ጌጋ ንባብ ይህልወና እሞ ውሳነና ኸዓ ብኡ መጠን ጎጎይ ይኸውን ኣብ ውድዓውነትን ሓቅን ዝተመርኮሰ ጠመተ ጌርና ጸገማትና ብግቡእ እንተለሊናዮም ግን ንዕኦም ንምፍታሕ እንወስዶ ስጉምቲ ብሱሉን ፈታሕ ሽግርን ይኸውን ጸገማትና ምሒር ከነቃሎምን ኣመና ኸነጋንኖምን ኣይግባእን ኣብ ከውንነት ምርኪስና ሓቀኛ ንባብ ክህልወና ይግባእ ብምቕጻል እቶም ኣብቲ ዘውቲሮም ዝረኣዩ ድኻማት ኣህለሊና እምበኣር በብሓደ ክንሪኦም ኢና ጸገም ከም ዘለካ ዘይምእማን ብዙሓት ካባና ጸገም ከም ዘለና ንነብስና ኸነእመን ኣይንደልን ጸገም ዝበሃል ኣይተስማዓኒ ዝብል ኣመለኻኽታ ይህልወና እዞም ከምዚ ዓይነት ኣመለኻኽታ ዘለዎም ሰባት ከሎ ገና ሕማቕ ዘይምስማዕ ሕማቕ ዘይምርኣይ ሕማቕ ዘይምዝራብ ኣብ ዝብል እምንቶ ዝረዓም ኮይኖም ምስ ጸገማትካ ምፍጣጥ ማለት ንህይወት ካብ ሓደጋ ምቅላዕ እዩ ዝብል ርድኢት ኣለዎም ነገራት ናብ ሕማቕ መንገዲ ኣይከዱን እዮም እቲ ጸገም ከም ኣመጻጽኡ ክኸይድ እዩ ጸገማት ባዕሎም ክፍትሑ እዮም ዝብል ሕልማዊ ኣተሓሳስባ ኣለዎም ከምዚ ዓይነት ስልቲ ኣተሓሕዛ እቲ ጸገም እናገደደን እናተሓላለኸን ብምኻድ ንምፍትሑ በዚ ክእቶ ይከኣል እዩ ዘይትብሎ ደርማስ ጸገም ይኸውን እሞ ግዙእ ናይ ጸገምካ ኾንካ ትዓርፍ እቲ ኸይመጻእካ ትፈርሖ ዝነበርካ ስግኣት ከዓ ሰተት እናበለ ይመጻእካ ክልተ ኩሉ ግዜ ዝበኣሱን ጨቓጭቑን ዝነበሩ ሰብ ሓዳር ጽህገሞም ኣመልኪቶም ክዛረቡ ኸዱ እዎ ንባእስ ኢና ኣካይዳና ኸም እዩ እንተኾነ ግን ንፋቶ ኢና ክብሉ ጸኒሖም እቲ ዘይደልይዎ ፍትሕ ይመጾም ነገራት ብኣጋ ኸይሰዕረረ ኸሎ ጸገማቶም ፈሊጦም መፍትሒን ተዘናድዩ ሽግራቶም ብኸምዚ ኣይምተዓጽወን ሰባት ጸገማቶም ንምውጋድን ውሳነ ንምውሳድን ክልተ መንገዲ ይኽተዱ እዚኦም ንጸገማትካ ሸለል ንምባልን ጸገማትካ ንምፍታሕ ትብዓት ዘይምህላውን እዮም እቶም ነቲ ቀዳማይ መንገዲ ዝኽተሉ ሰባት ጸገማት እናዓበየ ምኻዱ ኣይረኣዮምን ወይ ክቕበልዎ ኣይደልዩን ስለዚ በቲ ሒዞሞ ዘለዎ መንገዲ ይቕጽሉ ንኣብነት ብዙሓት ሰባት ምትካኽ ሽጋራ ናይ ሳንቡእ ካንሰር ከም ዘስዕብ እናፈለጡ ካብቲ ልምዲ ኣይሕረሙን ነቲ ካልኣይ መንገዲ ዝኽተሉ ሰባት ከዓ ጸገም ከም ዘሎ ይኣምኑ እንተኾነ ግን ሕጂ ዝግበር የለን እዚ መፍትሒ እዩ ንብለውን የለን ብዝብል ንነብሶም ዘእሙን እዮም እዚኦም ኣብ ሰለስተ ክኽፈሉ ይከኣል ሓደ ኣመኽነይቲ እዚ ጸገም ንዓይ ኣይምልከተንን እዩ ምህላው ናይዚ ጸገም ኣብ ህይወተይ ዝፈጥሮ ኣሉታዊ ሳዕብየን የለን ብምባል ነብሶም ዘታልሉ ሰባት እዮም መብዛሕትኦም ሰታያትን ኣትከኽቲ ሽጋራን ሳዕብየን ወልፎም ኣረጋጊጾም ይፈልጡ እዮም እንተኾነ ግን እዚ ኹሉ ሰትየ ኣትኪኸ ዝገበረን ነገር የለን እኳ ደኣ እንተገደፍክዎ ጽቡቕ ኣይስማዓንን ብምባል ንነብሶም የታሉ ጸገማቶም ኣብ ምፍታሕ ጉጉያት መንባሮም ዝፈልጡ ምስ ሞት ምስ ተፋጠጡ ጥራዮም ክልተ ረማዕ ኢለ ይርክበሉ ግዜ የለኒ ቀስ ኢለ ይርክበሉ ዝብል ናይ ተዛነየ ቁስን ኣካይዳ ዝመርጹ ሰባት እዮም ስለዚ
ዘለዎም ፀገምን መፍትሒኡን ንጎኒ ተወንዚፉ ከም ፀንሕ ይገብሩ ረማዒልካ ፀኒሕካ ኣብ ውዱእ ሰዓት ሃተምተም ምባል ብቑዕ ስራሕ ኣይትሰርሕን ንፃቕጥን ጭንቀትን ከዓ ትቃላዕ ተምሃሮ ሙሉእ ሰሚስተር ኮፍ ኢሎም ፀኒሖም መርመራ ምስ ኣተወ ምጉያይን ሸበድበድ ምባልን ሓደ ኣብነት ናይ እዚ ንብሎ ዘለና ፀገም እዩ 3 ንኻልኦት ምጥቃን እዚ ፀገም ንዓይ ዝምልከት ኣይኮነን ንኻልኦት ዝምልከት እዩ መፍትሒኡ ከዓ ንኻልኦት እምበር ንዓይ ምልከተንን እዩ ዝብል እምነት ወይ ኣረዳድኣ ዘለዎም ሰባት እዮም እዚ ዝተሪኦ እዚ ኣብ ሓላፍነት ዘሰክም ትካላዊ ኣሰራርሓ ዝያዳ ጎሊሑ ይረአ ንዘጋጠመ ፀገም ኣብ ክንዲ ተቢዕካ ሓላፍነት ወሲድካ ክትፈትሖ ምፍታን ንዓይ ምልከተንን እዩ ኢልካ ናብ ልዕሊኻ ወይ ታሕቲኻ ወይ ንጎድኒ ሰተት ኣቢልካ ምሕላፍ ኩሉ ግዜ ጋሻ ምዃን እንድዕ ወደይ እስከ ንኹስተ ተወከሶ እንታይ ሞ ክንገብር በዓልኩስ ተበላሽዮ ሞ በቃ በዓልኩስ ተበላሽዮ ሞ ዝኸዱ ወዘተ ዝብሉ ናይ ዑብያት ኣተሃዳድማ ምጥቃም ለ ንዝኾነ ፀገም ብሓደ መንገዲ ክትፈትሖ ምፍታን ዘጋጥሙና ፀገማት ብባህርዮም ሓደ ከይኮኑ ይኽእሉ ብጠንቂ ኣመፃፅኦም ብግዜ ብክብደቶም ደረጃኦም ሓደ ከይኮኑ ይኽእሉ ንሓደ ፀገም ከም ፍታሕ ኢልካ ዝተጠቀምካሉ ኣገባብ ንኻልእ ፀገም ከይከውን ይኽእል ሎሚ ዝወሰድካዮ ውሳነ ፅባሕ ኣይሰርሕን ይኸውን ስለዚ ነዚ ሓቂ ኣብ ግምት ኣእቲና ንዘለውና ፀገማት ብኩሉ ሸነኻቶም ብምርኣይ ንናይ ፀገም እንታይ ዓይነት መፍትሒ የድልዮ እቲ ንወስዶ ውሳነ ነቲ ዘለና ፀገም ይምልስ ድዩ ክንብል ይግባእ ከምቲ ሓንቲ መፍትሕ ንኩሉ ማዕፆታት ዘይተኸፍቶ ሓደ ውሳነኻ ንኩሉ ፀገማት ኣይምልሽን ሐ ተፀባይ ምዃን ፀገማትና ናትና ምዃኖም እናፈለጥና ክንገጥሞም ትብዓት ንስእን እሞ ካልኦት ክፈትሑላ ንፅበእ ናይ ሓደ ሰብ ፀገም ካብኡ ንላዕሊ ዝፈልጦ የለን ከምታ ቀዲምና ዝበልናዮ ፀገም ከም ዘለካ ምስ ፈለጥካ ኢኻ ንፍታሕ ትጓየ ካባኻ ንላዕሊ ንፀገምካ ፈሊጡ ፍታሕ ከስምፃልካ ሰብ ከም ዘየለ ክትፈልጥ ይግባእ ባህሪ ናይቲ ፀገም ክብደት ናይቲ ፀገም ጠንቂ ናይቲ ፀገም እንታይ ምዃኑ ዝፈልጥ ንስኻ ጥራይ ኢኻ ናይ ካልእ ሰብ ሓገዝ ተወሳኺ ወይ ካልኣዊ ምዃኑ ፈሊጥካ ናይ ፀገምካ ሓላፍነት ተሰከም ዋና ፀገምካ ንስኻ ስለ ዝኾንካ ዋና ፈታሒ ፀገምካ ከዓ ንስኻ ምዃንካ ካልእ ሰብ ናይ ኣሳላጥነት ተራ ጥራይ ከም ዝፃወት ተገንዘብ ብዙሓት ናይ ካውንስሊንግ ኣገልግሎት ምኽሪ ዝደልዩ ዓማዊል እዚ ንብሎ ዘለና ፀገም የንፀባርቑ ፀገምካ ካውንስለር ክነግረካ ምድላይ መፍትሒ ናይ ፀገምካ ካብ ካውንስለር ክትረክብ ምህንጣይ ካውንስለር ኣሳላጥዳ እምበር ገባርን ሓዳግን ናይ ፀገምካን ፈታሕን ኣይኮነን ስለዚ እዚ ናይ ተመርኳስነት ፀገም ኣሊኻ ንፀገማትካ ብትብዓት ክትገጥም እንተዘይክኢልካ ብሂወት ክሳብ ዘለኻ ምስ ፀገምካ ክትነብር ኢኻ ካልኣይ ዘጋጥመካ ፀገማት ብሰንኪ ካልኦት እዩ ኢልካ ሓላፍነትካ ምውሳድ ተሃድም እንተደኣ ኮንካ ፀገምካ ምሳኻ እዩ ዝነበር ስለዚ ናብ ዝሓሰብካዮ ከይበፃሕካ ትተርፍ ተምሃሮ ኣብ ፈተና ትሑት ነጥቢ ምዘምፁ ክንዲ ንነብሶም ምፍታሽን ዳግመ ገምጋም ምግባርን ነቲ ፀገም ናብ መምህሮም ይስልበጥዎ ስለዚ ኣብ ፀገም ንስኻ ከም ቀንዲ ተሓታቲ ምዃንካ ወይ ኣብ ፀገም ኣበርክቶ ከም ዘለካ ንነብስኻ ክተእምና ይግባእ እዚ ምስ ትገብር ፀገምካ ንምፍታሕ ትብዓት ክህልወካ ይኽእል መ ዝኾነ ፀገም ክፍታሕ ይከኣል ፀገማት በብደረጃኦም ብክብደቶም ይፈላለዩ ስለ ዝኾነ ገለ ፀገማት ንምፍትሖም ከበድትን ዝሓላለኹን ዝኾኑ ዘድሊ መፅናዕትን ምድላዋትን ጌርካ ኣማራፂታት ኣቐሚጥካ ንምፍታሕ ክትብገስ ይግባእ ሙሉእ ተስፋ ሰኒቕካ ንፍታሕ ምብጋስ ከም ሓፈሻዊ ሕጊ ኣድላይ እኳ እንተኾነ ኣሉታዊ መዳያት ከም ዘለዎ ግን ክዝንጋዕ ኣይግባእን ክፍታሕ ይኽእል እዩ ኢልካ ብተስፋ ጥራይ ማእዝንካ ከይፈለጥካ ግዜኻን ጉልበትካን ገንዘብካን ብኸንቱ ምብኻን ስለ ዘሎ ነዚ ኣብ ግምት ኣእቲኻ ክሳራኻን መኽሰብካን ክትፈልጥን ሒዝካዮ ዘለኻ መንገዲ ናብ ፍታሕ የቕሪብካ ድዩ ኣብ ግምት ኣእቲኻ ክትሰርሕን ይግባእ እቲ ትኸዶ ዘለኻ ጉዕዞ
يعوتك هريا عوتك أنا سبيلك مزي واسعك قلت أفسقم تختوسدي قباك بمنصهر جزير إناون سأجمات أبتلك عجزيهم كتفتحهم تزيكي إلنا قللتي زنابورس أجمات استحلال أخو خوني خلو نعم النت قلي محبرة وشجرات بقى فتح انت زي تغير لهم جزي مسكده استحلال أخو يخون مو نمفتحهم كبرتي ويزي كاري يخونو نهاية الكل مركو والفعس أفعرس فتح جبن عمس دعمسلو محبرة وشجراتن مسوق عنسنا مقبارن حبرة السبن زي كدو عولتو بهرياتن كم أبنت وسيدنا ترينايم كلو جنا كم فتحهم تزيفتينا كابكوز صرنا وصان تخوينم فتح كنرخبلهم زي كال خون سلازي زخونه صقم ابز دلخه غزي بورصص مغدي يفتح مالته يكونن بتحس كازلها مغدي كفتح زي كال مزخون غزي هون قلبت كان ناي تطفئ بحال مغدي يفتح اللخنتات حسو بال س قدم استطقم كالو فتح نهلو صقم كاتقملو مفتان قدم تتقمل زنبركا جباب كم وكس محاز طعم كنت خونه كل قدم فتح تقمل زنبركا جباب مسنا حجز اللخنتات يقط مالت غنا يكونن مخنياتو غزي بوتا سب روق حسل زخونه سلازي كم فتح يتقمني يزبلك كالت زي حسب كاي شجر حزلكا خمص خديو نابنت نحد صقم المفتاح مسعركها ويمسنخا اتقبرو مقرابن مس حلافيخا وي ممهركا زهلوكا قراربان حدا خونا يكلن من البهات مس عركها نص اخينكا تزراربن كتكاتعن كتماغوتن كتتحرارغن تخال امجرشا جن امرراق تبصح تخال مس ممهركا وي ليخا زل حلافجن بخوم عينتها قراربا من البات قدايكا تفتح وي كتسالط اي تخالن نحدو قداي نفتح أب عارك خاوي مغرب كاس تقم كلو عجباب أب حلا في خاوي بدرجة خباها الزبلسب كتك أمولاي تقدن بزحت مغنياتات كنت هلو مس عارك خات قبر ركب زي وقعوي بمخانو بزح وطرن بروتوكولن نفس مسارن سلا زي بلو قداي كا داركات الزاني خياغات فتسمو بانصارو مس ممركادي حلا فيها ويكاباها بدرجة الزبلسب تقبرو ركب جن وقعوي سلا زخونه وطرن بروتوكولني بزحو كم وصيتوا نفس خاي السر تزاني خا قدايكا يتفصمن سلازي قدايكا مسلاط ديون مفتاح مسمن بين عينت عجباب تقرب مفلط لبون ايو اذا وسانه ويا عجباب قدم تطقيملا اعويتات النيامو حجون كتعوت النيايلكا نقول انت تاتا بقمتك اتغا بتسفات راي مبقاس ناب على مخاخب صحكاي كأدن رأي قدلو زي بلو ورصوص فتح من داي كبير سأقام زيقات سوات كابت سأقامهم يناقفنا يزبلوه ناي عقل صبات قنع فتح زبلون مركب لعلن تحتن كام مبالا عارفون كل جزي كام ندليو كي كون يخال اتزخف اغا قنع فتح نمركب جزينا نقول بتنا نتقف مخوانا ايو نعبنت كبره أب حكمنا تملاليسكا أقات أم جن حمامكا كم تزيد اللخ فوس هيك عدن سلازي كم مفتحي لكا ناب عصرت حكايم تبأسح بات السنقرة كان استوها بكان مدهانيت أي تعقب نمو وصيت كي تسأبخا ناب كالحكيم تخيد ويون مس حمامكا من هم تأسسار زي بلو ني عقل صبت ناب يتو فوسا ويما يجعلوت تخير مو مس حمامكا زخن متأسار زي بلو من ساعة فنجان متلاقن مجلاتن وزته زطق على له ياتو فوسا يقبرلكا كابزلك حمام جن أيتقلقلن منالباتون كالو زي تتصبخايم حمامات شميتكا تملس تقال نا كانسر حمامات ات حمام زفترو لهم جنكاتن ساقطن من نقاف يخوني لهم زعملو فتح جنكا فتح زي كون من قديم ورس أمه ناب زيادة زقدد جميعته شا تهوى خستحوسو هوس فتح من داي بزح جزي قداينا ويتسقمنا قلت فتح كركب نستانت أنا تهوي خنزف سسعو تماليساني حفسو خيكون الناقن
ምጥንቃቕ ከድልየና እዩ ግዜ ሂብካ ዝረኣኻዮ ጉዳይ ፍርኡ መጨረሻ ከም ዘሐጉሰካ ምፍላጥ ይግባእ ተሃዊኽካ ዝፈታሕካዮ ፀገም ወይ ዝወሰድካዮ ውሳነ ሳሕቲዩ ውፅኢታዊ ዝኸውን ስለዚ ብዝከኣል መጠን ሃዲእና ግዜ ሂብና ፀገምና ክንፈትሕን ውሳነ ክንወስድን ይግባእ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ ብዘቕድምናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና ናይ ሎም ትሕዝቶና ኣብዛዚምና ኣለና ኣብ ምድብና ዘለኩም ርእይቶ ይኹን ነቐፌታ ወይ እውን ክቐርበልኩም ትደልይዎ ጽሑፋት ምስ ዘሉ በቲ ልሙድ ኣድራሻና ናብ ሬድዮ ኤረና @gmail.com ኢልኩም ለኣኹልና ክበጽሓና እዩ ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ ብዝተረፈ ብዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሞ